ንሰብሐከ ንባርከከ ዘንተአምነከ ንስእለከ ዘናስተበቍዐከ ንገንለከ እንዘ ንትቀነይ ለስምከ ቅዱስ እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንዕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ ነመስግነካ ነገልግለካ ንግዝኣካ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ነታ ዝሃብካና ሰዓትን መዓልትን ድማ እግዚኣብሔር ኣምላኽና ኣብ ቤትካ ክንርከብ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ጸሎትና፣ ለመናና፣ ጾምና፣ ምህላና ኩሉ ድማ ኣብ እዝንኻ ዝበጽሕ ንስኻ እትሪኦ ንስኻ እትቕበሎ ግበረልና። ሰሚዕኻ ርኢኻ ተቐቢልካ ድማ ከምቲ ንእስራኤላውያን ሃለዋቶም ዝፈለጥካ ንዓና ድማ ሃለዋትና ፍለጥ። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። መዓት ኣቑረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ቁርባን ሳይሩ ህፃናት በበስምክሙ ኩኑ ፍቱሓን ወንጹሃነ ይረስየነ እስከ ኩሉ ሰማያት እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ከማሁ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ግበሩ። ናይ ምስጋና ጸሎት። ናይ ምስጋና ጸሎት። ንገባሪ ሰናያት መሓሪ ኣምላኽ ኣቦን ጎይታናን ኣምላኽን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢልናን ራህሪህልናን ደጊፍናን ክሳብ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣ ብኹሉ ዘመን ህይወት ፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽ እትኽእል ኣቦ ንጎይታናን ኣምላኽና መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝተቐበልካና ስለ ዝራህራህካልናን ዝደገፍካናን ክሳብ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀሪ ሰናያት፣ ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣ ብኹሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽሞ ካብ ሰናያትካ ንኽትህበና ንሓትትን ንልምን ኣሎና። ኩሉ ቅንኣትን ኩሉ ፈተናን ኩሉ ግብሪ ጸላእን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና፣ ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ጸላኢ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ብሕብረት ምስኡ ናትካ እዩ እሞ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርፍ ስምዒት ኣጽርየኒ፣ ካብ በረድ ክጹህ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጐይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሄር፣ ካብ መዓሙቕ ናባኻ ኣእወኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሄር፣ ኣበሳ እንተ ትቈጻጸርስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታኻ ምሳኻ ኣሎ። ንእግዚኣብሄር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሄር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሄር ተጸበዮ። ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎ ነገርን ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ። ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ክሳዕ ንዘለኣለም፣ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሄር፣ ንዳዊት ኩሉ መከርኡ ዘከረሉ። ንሱ እግዚኣብሄር ከም ዝመሓለ ቦታ፣ እግዚኣብሄር መሕደሪ ለታናቲ ያዕቆብ ስልጡንን ክሳዕ ብሓቂ ናይ ድንኳን ቤተይ፣ ኣዒንተይ ከኣ ብመንጸፍ ዓራተይ ኣይድይብን። ኣዒንተይ ድቃስ ንኽቡር ዓይኑውን ሰላምታ ኣይህብን እዩ። ነቲ ናይ ያዕቆብ ስልጡንን ከም ተማጸነ ዘከረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዕር ረኸብናያ። ናብ ማሕደርና ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሄር፣ ንስኻን ታቦት ሓይልኻን ተንስኡ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት ካብ ፍረ ከርሥኻ ኣብ ዝፋንካ ክቕመጥ እየ፣ ውሉድካ ኪዳነይን ነቲ ዝምህሮ ምስክረይን እንተህሉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ። ብሓቂ መለስ መሓለሉ፣ ካብኡ ኣይርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብዚ ክነብር እየ። ንሲሳይ ኣጸቢቐ ክባርኾ እየ፣ ንድኻታትካ እንጌራ ከጽግቦም እየ፣ ንኻህናትካ ምድሓን ከልብሶም እየ፣ ቅዱሳንካ ኸኣ ብሓጎስ እልል ክብሉ እዮም። ኣብ ቀርኒ ዳዊት ከብቁል እየ፣ ንቅቡኦይ መብራህቲ ኣዳለኹ፣ ንጸላእተይ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ክነብሩ፣ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቅደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና። መሰንቆታትን ኣብቲ ኣብኣ ዘሎ ቦላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቃይትናውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? የሩሳሌም ወይ እንተረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረክስ ንየሩሳሌም ከኣ ሓለፎ ኩሉ ሓጎሰይ። ሓጎሰይ። እንተ ዘይገይረያስ። እንተ ዘይገይረያስ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ የሩሳሌም ዘክሮም። እቲ ክትዓንዩ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ሙሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻ ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባኻ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። መዝሙር 141። ወጐይታ፣ ኣባኻ ኣለኹ እሞ ቀልጢፍካ ምጸኒ። ክጽውዓካ ከለኹ ድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን ምልዓል፣ ኢደይ ከኣኒ ከም መስዋእቲ ምሸት ይኹን። ጐይታየ፣ ኣፈይ ማዕጾ ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነትን ከይገብርሲ፣ ንልበይ ናብ ክፉእ ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይበልዕን። ጻድቕ ይውቅዓኒ፣ ለዋህ እዩ፣ ይዘልፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ጌና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ብምድሪ ዝትልሞ ዝሓርሶን ኣዕጽምቶም ከምኡ ኣብ ኣፍ ሲኦል ተበተነ። ወእግዚኣብሔረይ ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹ፣ ረሲእነት ኣብ መጻወድያ ይውደቑ። ሃሌሉያ። ኣሜን። ሃሌሉያ። 142። ብድምጺ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እእኩ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጥራ ሓብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። እግዚኣብሔር ናባኻ ኣእዌኹ፣ ንስኻ መዕቆብየይ፣ ኣብ ምድሪ ሕያዋይ ግደይን ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ከማሱስ፣ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ኽሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። Praise the Lord, for a peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who give food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with legs of a man. The Lord will take pleasure in those who fear him and in those who hope in his mercy. Amen. Hallelujah. ኣሜን። ሃሌሉያ። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓትያን ግመን ቃሉ ተስልጥ ህቦቡላን፣ ኣቱም ኣኽራንን ኮራቢትን ኩልኹም፣ ፈረይቲ ኣዕዋምን ጽሕድታትን ኩልኹም፣ ኣራዊትን ኩልኹም፣ እንስሳ ለመም ትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኹም፣ ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያትን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ ፈራዲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ዝኾንን ንፍርድን ብቑዕ ስለ ዝኾንን ብብዝሒ ሓጢኣተይ ዕርድን እንቅጥቀጥ ኣለኹ። ግናኸ ነፍሰይ ገና ኣብ መሬት እትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስኪ ተጊህኪ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕጸኒ። ስብሐት ለአብ ወወልድ ኣሜን። ወመንፈስ ቅዱስ። ምስጋና ንኣቦን መንፈስ ቅዱስን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛ ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ እምነት ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈ ለዓለመ ዓለም ኣሜን። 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 ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዎ ኣሎ እሞ፣ ናብ ጸሎት ምንቅቓሕን ኣበግስያ። ምኽንያቱ ንስኺ ኣላይት፣ ከኣሊት ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣሜን። ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምህረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ከኣ ኣብ እዋን መግቢ ትህቦም። ኦ ኣምላኽና መድኃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይተንጸገኒ። ኦ ጎይታይ፣ ንኣኻ በዲለ እየ እሞ መሃረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምህረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስን፣ ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ዘለኣለም ዓለም ኣሜን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ። ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ። ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ምሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ኣይትጸብጽበልና። ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ህዝብኻ ብጽሓዮም እሞ፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ተቐበለልና፣ ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ማርያም። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣብ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎት ኣዕርግልና። ኢየሱስ ክርስቶስ ኣምላኽና ዝወለድኪ ቅድስቲ ድንግል ሰላም ንብለኪ። ሓጢኣትና ሓይጣት ነፍስና ሓዲጉ ክምሕረና ናብ ጐይታ ለምንልና። ወቅድስቲ ድንግል ማርያም ወላዲት ኣምላኽ ዘርኢ ሰብ ምእንቲ ኣማላድነት ናይ ወድኺ ኢየሱስ ክርስቶስ ሕድገት ሓጢኣት ክጽግወና ለምንልና። ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዕቲ ዘርእና ሰላምታ ነቕርበልኪ። ኦ ድንግል ጐይታና ኢየሱስ ክርስቶስ ተኣማንነትን ኣማላድነት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ኣቦና። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሕውሰና እንድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዚ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህ መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ይቕረ፣ ምእንቲ ቅዱስ ስምካ ኢልካ ተዓረቐና። ተዓረቐና፣ ሕደገልና። ጎይታ፣ ብሰላም ክንሓድር ሰላማዊት ለይቲ ሃበና። ኣብ ናይ ግዜ ድቃስና ካብ ኩሉ ጭንቀትን ናጻ ግበረና፣ ካብ ኩሉ ክፍኣት፣ ካብ ኩሉ ፈተና ጸላኢ ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ለትሩጽ እግዚኦ ምሕረትከ ላዕሌነ ወብርሃነ ገጽከ ላዕለ ነፍስነ። ይምጻእ ምሕረትከ ዘየሐይወነ ያስተርኢ ኂሩትከ ዘያስተፌሥሕ። ዕቀበነ እግዚኦ እምኵሉ እኩይ ወእምኵሉ ስሕተት ወተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ እስመ ለዘኒ ስሕተ አንተ ትክል መይጠቶ መንገሌከ ወንሰግድ ለከ ውስተ አዕጻዳቲከ ዘኢይትኌለቅ። እስመ አመ ዕለተ ጸራኅነ ኀቤከ አንተ ትሰምዓነ ወትጸውር ለነ ድካመነ ወትትዔገሠነ ኃጢአተነ እስመ መሐሪ አንተ እግዚአብሔር አምላክነ። ጸልዩ እስመ አንተ ከመ ወልደ አብሔር ዘአስተርአይከ ውስተ ዓለም ከመ ትስቂ ወትሕፅን እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለኅሩያኒከ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ ወመኑ አምላክ መሐሪ ወቅዱስ ዘከማከ ወተሣሃለነ በከመ ዕበየ ሣህልከ ወከመ ብዝኃ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምጽርቃ ነሳውር ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭናቕን ብዘይ ስዕረትን ብዘይ መዓንቀፍን ሓሉ። ነጋርና ካብ ምንድላ ኣጽኒዕትና ድማ ካብ ልምዓት ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስ ሰንባእኻ ዝደሓና ሕውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም። አሜን። ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ ጻምእከ። እግዚኦ ተሣሃለነ። በእንተ ትእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። ርግዘተ ጎቦከ። እግዚኦ ተሣሃለነ። ውኅዘተ ደምከ። እግዚኦ ተሣሃለነ። ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። ዳዕራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐንከነ። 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 እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም። ኣድኅነነ አምላክነ ወመድኃኒነ። ክርስቶስ። ዘተሰከብከ ውስተ ጎል በእንቲአነ። ኣምላክነ ወመድኃኒነ። ክርስቶስ። ዘተጸብለልከ በአጽርቅት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘለህቀ በበልህቅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠምቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልት ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአርአይከ ሐዋርያተ በእንቲአነ። ስምዓነ ኣምላክነ መድኃኒነ። ክርስቶስ። ዘአንሰሰውከ ውስተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ስምዓነ፣ ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ክዳነ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተቀጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአፀሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትንቅል ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ተዓገሥ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠምቀ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐወስከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአውረዱከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ዘገነዩከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ዝህር በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘፈነውከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትኰንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ተስፋሆሙ ለኵሎሙ ኣጽናፈ ስምዓነ ኣምላክነ ወመድኃኒነ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ ተአምሪሃ ብዙኅ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም አኃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል፣ ድንግል መርዓተ አብ ወእመ በግዑ። ማርያም ወቡሩክ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመዕ። ሃሌሉያ። ተሣሃለነ ወልድ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሳዕለከ። ለከ ይፌኑ ስብሐተ ወለከ ነዐርግ አኰቴተ። መሓሪ ኃጢአተነ አስተስሪ። ወአድኅነነ። ወማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እምኀቤከ። ውእቱ ሣህል። ሃሌሉያ። መሐረነ አብ መሓሪ። ወተሣሃለነ አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሓሪ አንተ። ወብዙኅ ሣህልከ ለኵሎሙ ለይጼውዑከ። ይጼውዑከ በጽድቅ። ከሃሊ ዘውስተ አድህን። ዘውስተ አድህኖ። ለአምላክነ ጻድቅ እስመ ጽድቅ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ወልድከ እግዚኦ አማጽእ ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። አማጽእ ነፍስየ። በእግዚእ ወአምላኪየ። አማጽእ ነፍስየ። እምኵሉ ምግባረ። ተመሐፅን ነፍስየ። ኀበ ንጉሠ ስብሐት። ተመሐፅን ነፍስየ። በእግዚእ ወአምላኪየ። ተመሐፅን ነፍስየ። ኩሉ ይባርኩ ያድኅና ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእ ወአምላኪየ። እምኩሉ ምግባረ እኩይ አድኅና ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ወበዘይክል ኩሎ ወአልቦ ዘይሰአኖ። አምላከ ነዳያን ንሕነ ኀቤከ ተማኅፀነ። በከመ አኀዝከነ ነግኅሥ ከሠርክ ዕቀበነ እግዚኦ እምሠርክ እስከ ነግኅ። ወበከመ ዐቀብከነ እምነግኅሥ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግኅሥ እስከ ሠርክ ዕቀበነ እግዚኦ እምሠርክ እስከ ነግኅ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትረፍ። መዓተከ እምኔነ። ሃሌሉያ። ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ነገሥት ረገጸ ምድር። አንሥአ ሙታነ አባ ጊዮርጊስ ሰላም ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣኤ በረከትከ በእንተ ሰላም ለቅድስት ቤተ ክርስቲያን። አባ ባርከኒ እንሣኤ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ አብ። አብስራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ሀቤነ እንቲ ኣየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለመ ዓለም ዓለም ዓለም። ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ወንግነይ ላቲ ወንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ወድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ወሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም። ሰላም አብ ወወልድ ወመንፈስ ቅዱስ። ፍቁራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ሀብተ ረድኤቱ ለእግዚእነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። ሰአሊ ለነ ማርያም ወልድ ሳህሎ ይክፈለና። ሰአሊ ለነ ማርያም። ለሰዓቱ ተግባረ እደዊሁ ለወልድኪ ይጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃተ ዘገበርነ በእንተ ማርያም እንከ መሐሪ ስረይ። እግዚኦ ምሕረትከ በላዕሌነ። እግዚኦ መዓተከ እምኔነ። እግዚኦ ለኩሎሙ ህዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኩሎሙ። እግዚኦ ነፍሳተ አግብርቲከ ወአእማቲከ ኩሎሙ። ኣቡነ እንጦንዮስ። እግዚኦ ጳጳስነ መቃርዮስ። እግዚኦ ለሃገሪትነ ኤርትራ። እግዚኦ በዛቲ ሃገር። እግዚኦ በመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ናባኻ ለሚኖም ከም ዝሰማዕኻዮም ስምዓና። ደለየ ክረክብ እዩ፣ ዝለመነ ክቕበል እዩ፣ ማዕጾ ኳሕኳሕ ንዘበለ ድማ ክኽፈተሉ ኢልካና ኢኻ እሞ፣ ለመናና ሰሚዕኻ፣ ጸሎትና ተቐቢልካ፣ መኾኳሕና ፈሊጥካ ክትከፍተና ድማ ንልምነካ። ቅዱስ እግዚኣብሔር ኣምላኽና፣ እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾምን ጸሎትን ግበረልና። ካብ ባህልን ልምድን ወጺና፣ ብእምነት ተመሊእና፣ ብመንፈስካ ተመሪሕና፣ እስኻ እትደልዮም ሰባት ኮይንና ክንጾሞ እስኻ ሓግዘና። ርሒቕና ንዘለና ዝቕርብ፣ ወዲቕና ዘለና ኣተንሲኡ ናባኻ ዘምጽእ፣ ተጋጊና ዘለና ድማ ዝእርም ጾምን ጸሎትን ሱባኤን ግበረልና። ኣሜን። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ኣሜን። ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣሜን። ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ኣሜን። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኣሜን። እዚ ጾም እዚ ድማ እግዚኣብሔር ኣምላኽና ተነሲሕና ናብ ቅዱስ ስጋኻን ክቡር ደምካን እንበቕዓሉ ግበረልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዒታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መሐረነ። ስሉስ ቅዱስ መሐረነ። ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ ኦ ጐይታና። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን፣ እዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያት ጻድቃንን ደለዩ፣ ግናኸ ኣይረኣዩን። እዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዒንትኹም ዝሰምዓ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ወተዛሀሩ ጸላእትነ በማእከለ በዓልነ ወረሰዩ ትእምርቶሙ ትእምርተ ዘኢያእመሩ ከመ ዘውስተ ላዕላይ ፍኖት። ወተዛሀሩ ጸላእትከ በማእከለ በዓልከ ወረሰዩ ትእምርቶሙ ትእምርተ ዘኢያእመሩ ከመ ዘውስተ ላዕላይ ፍኖት። ወተዛሀሩ ጸላእትከ በማእከለ በዓልከ ወረሰዩ ትእምርቶሙ ትእምርተ ዘኢያእመሩ ዘውስተ ላዕላይ ፍኖት። ላዕላይ ፍኖት ወተዛሃሩ ጸላእትከ በማእከለ በዓልከ ወረሰዩ ትምህርቶሙ ትምህርተ ዘኢያእመሩ ዘውስተ ላዕላይ ፍኖት ወተዛሃሩ ጸላእትከ በማእከለ በዓልከ ወረሰዩ ትምህርቶሙ ትምህርተ ዘኢያእመሩ ከመ ዘውስተ ላዕላይ ፍኖት። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ተሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅርበለልና፣ መንፈስካ ኣምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና። ወዲ ሰብ መወዳእቱ እንተጸበቐ እዩ፣ መወዳእታ ኩልና ጸብቐልና። እዚ ጾም እዚ ድማ ገጽካ ንምርኣይ መወዳእታና መጸበቒ ግበረልና። ኣብ ቅድሜኻ ቅቡልን ንስኻ እትርእዮን ገርና ክንጸውም ድማ ንስኻ ሓግዘና። እዚ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ሰሚዕና፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ብመንፈስ ዓቢና ናብ ሰማይ ክንጥምተሉ፣ መገድና ከነቕንዓሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብጽዕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌል። መንግሥቶ ወጽድቆ ዘአወፈየ እናአወፈይኩከ። መንግሥተ ሰማያት ቀሪባ እያ እሞ እመኑን ተነስሑን። እዚ ቃል ናይ ጎይታናን ኣምላኽናን መድሓኒናን የሱስ ክርስቶስ እዩ። ንኽብሪ መንግስቱ ንዘለኣለም ምስጋና ይኹን፣ ኣሜን። ወንጌል ዮሃንስ ምዕራፍ 11 ካብ ፍቕዲ 45 ክሳብ 54። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብእኡ ክኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወርሱ እዮም" በሉ። ሓደ ካብታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእስ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም" በሎም። በታ ዓመት እቲኣ ሊቀ ካህናት ነበረ እሞ፣ ኢየሱስ በጃ ህዝቢ ክመውት ከም ዘለዎ ተነቢዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ድሕርዚ የሱስ ጥቓ በረኻ ኣብ ዘላ ምድሪ ኤፍሬም ናብ እትበሃል ከተማ ከደ እምበር፣ ኣብ ማእኸል ኣይሁድ ብግልጺ ኣይተመላለሰን። ብወዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ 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 ኃያል ቅዱስ ሕያው ዘይመውት ዘተወልደ በዮርዳኖስ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ በስብሐት ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክክሙ። ይደሉ። መድሓኒ ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ ብዘይጠፍእ ሓደስካዮ ብትእዛዝካ ኣድማስ ሰተታት ጠፍአ። ነቲ ዝጠፍአ ደለኻዮ ብሞት ወድኻ ተበጀኻዮ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ ነዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብናን ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓልን ግፍዓ ዝብከለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ገዳም ዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርዓ ዝህብ ኦ ጎይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ኣብ ልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንውም። ስብሐት ለወልድ ፈወሰነ እምጽኑዕ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና፣ ሱባኤና ተቐበለልና። ገጽካ ንምርኣይ ይግበረልና። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ ግበረልና። ኣሜን። ነቶም ኣብ ሱዳን ኣብ ተፈላለየ ቦታ ኮይኖም ኣብ ጭንቅን መከራ ዘለዉ ወገናትና ዝግፍዑ ዘለዉ፣ ኡይ ዝብሉ ዘለዉ ድማ እግዚኣብሔር ኣምላኽና ንስኻ ኣውያቶም ክትሰምዕ፣ ነቶም ዘገፍዕዎም ዘለዉ እግዚኣብሔር ኣምላኽና ፍትሒ ክገብሩ ንስኻ ምስኣቶም ኩን። እግዚኣብሔር ኣምላኽና ከምቲ ደቂ እስራኤል ምስ ጸበቦም ናባኻ ምስ ለመኑ ሰማዕኻዮም፣ ሃለዋቶም ዝፈለጥካ፣ ሕጂ ድማ ፋሕ ኢሉ ዘሎ ህዝብና ኣብ ጭንቂ ኣብ መከራ ዘሎ ሃለዋትና ሃለዋት ኤርትራውያን ክትፈልጥ ድማ ናባኻ ነምዕቆብ ኣለና። ጀካኻ ጸግዒ የብልናን። እግዚኣብሔር ኣምላኽና ሰብ ኮይኑ ክንዳና ደው ዝብል የለን እሞ፣ ንስኻ ደው በለልና፣ ንስኻ ፍትሒ ውጻልና፣ ንስኻ ንግፉዓት ሓራ ኣውጺኻ፣ እግዚኣብሔር ኣምላኽና ሰላምን ህድኣትን ርግኣትን ኣውርደልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ነዚ ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበናን ዝወሰኸናን ድማ በቲ ዝገበረልና ከነመስግኖ፣ በቲ ደለናዮ ክንልምኖ፣ ብዝኣበስናዮ ድማ መሓረና ይቕረ በለልና ክንብሎ፣ ንጸሎት ክንነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ እግዚኣብሔር ኣምላኽና ሰሚዑ ሓጢኣትና ዝድምስስ፣ መንግስቱ ዘውርስ፣ ነቶም ኣብ ጭንቂ፣ ኣብ መከራ፣ ኣብ ጸበባ ንዘለዉ ድማ ሓራ ዘውፅእ ይግበረልና። ቀድም ኣቢሉ ኣቦና ኣባ ቀሺ ዮሃንስ ወንጌል ዮሃንስ ምዕራፍ 11 ካብ ቁጽሪ 45 ክሳብ 54 ዘሎ ኣንቢብልና ነይሩ። ደጊመ ከንብቦ እየ። ሽዑ ካብ ኣይሁድ ብዙሓት ናብ ማርያም ዝመጹ ነቲ ንሱ ዝገበሮ ርእዮም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ክኣምን እዩ፣ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም" በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ "ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእሲ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ኸቶ ኣይትሓስቡን ኢኹም" በሎም። በታ ዓመት እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቢ ክመውት ከም ዘለዎ ተነቢዩ እዩ እምበር፣ እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቡ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ድሕሪ እዚ ኢየሱስ ጥቓ በረኻ ናብ ዘላ ምድሪ ኤፍሬም ናብ እትበሃል ከተማ ኸደ እምበር፣ ኣብ ማእኸል ኣይሁድ ብግልጺ ኣይተመላለሰን። ምስ ደቀ መዛሙርቲ እውን ኣብኣ ተቐመጠ። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና ነተን ዘለዋና ግዜ ካብዛ ዘንበብናያ ምዕራፍ ቁጽሪ 53 ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ እትብል ክትከውን እያ። ኣባይ ሓዲሩ ንዓይ ንዓኻትኩም ንህይወትና መቕንዒ፣ መወዳእታና መጸበቒ፣ ብመንፈስ ዓብዩ ድማ ናብ ሰማይ መጠመቲ ዝኸውን ቃሉ ክምህረና ኣብ ጸሎትኩም ዘኩርኒ። ንእንሰምዖ ኩሉ ድማ ናይ መንፈስ መሳኹቲ ኣእዛንና ክኸፍተልና ኣምላኽና ፍቓዱ ይኹነልና። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። መቸም ንኹሉ ምኽሪ የድልዮ እዩ። ንጽቡቕ ምኽሪ የድልዮ፣ ንኽፉእ ምኽሪ የድልዮ፣ ንሕማቕ ምኽሪ የድልዮ፣ ንሰናይ ምኽሪ የድልዮ፣ ንኽትምሕር ምኽሪ የድልዮ፣ ንኽትቀትል እውን ምኽሪ የድልዮ እዩ እሞ፣ ምኽርና ምኽሪ ጽቡቕ፣ ምኽሪ ሰናይ፣ ምኽሪ ምሕረት ክኸውን እግዚኣብሔር ይሓግዘና። ምኽንያቱ እዞም ሽዑ ኣይሁድ ብዙሓት ናብ ማርያም ዝመጹ ነቲ ንሱ ዝገበሮ ርእዮም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ኣብ ቀዳመይቲ መልእክቲ ጴጥሮስ ምዕራፍ 3 ቁጽሪ 17 ሃዋርያ ቅዱስ ጴጥሮስ እንታይ እዩ ዝብለና? ሕማቕ እከይ እናገበርኩም ሓሳረ መከራ ካብ ትጸግቡሲ፣ ሰናይ እናገበርኩም ሓሳረ መከራ እንተጸገብኩም ይሕሸኩም ኢሉ። ሕማቕ፣ እከይ፣ ሓጢኣት፣ ክፉእ እናገበርኩም ሓሳረ መከራ ካብ ትጸግቡሲ፣ ጽቡቕ ሰናይ እናገበርኩም ሓሳረ መከራ እንተጸገብኩም ይሕሸኩም። ምኽሪ ኣብ ልዕሊ ጐይታና ዝተመኽረ፣ ዋዕላ ኣብ ልዕሊ ኣምላኽና ዝተገብረ ንምንታይ እዩ? ንቕትለት እዩ። ጐይታ ግን ንቕትለት ዘብቅዕ ሕማቕ ነገር፣ ክፉእ ነገር፣ ሰናይ ነገር ነይርዎ ድዩ? ኣይነበሮን። ሎሚ ንሕና እንታይ ኢና ክንመሃር ዘለና? ንሕና ሰባት ንብድል ንብደል ኢና። ሕማቕ ንገብር፣ ሕማቕ ድማ ይገብሩና እዮም። እሞ ምናልባት ጽቡቕ ገይረስ ከምዚ ተፈድየ፣ ሰናይ ገረሉስ ከምዚ ገረሙኒ፣ ከምዚ ገረናኒ ኢልና ከይንቕየም፣ ከይንበኣስ፣ ንሕና ካብ ጽቡቕና ክፉእና በዝሕ፣ ካብ ጽድቅና ሓጢኣትና በዝሕ፣ ካብ ሰናይና እከይና በዝሕ። ሓጢኣት ዘይብሉ፣ ክፍኣት ዘይብሉ፣ እከይ ዘይብሉ፣ ብጀካ ጽቡቕ ሕማቕ ዘይተረኽቦ ኣምላኽ ግና ምእንቲ ክቐትልዎ ዋዕላ ወዓሉ፣ ምእንቲ ክቐትልዎ ድማ ተማኸሩ ይብለና። እሞ እዚ ዋዕላ እዚ፣ እዚ ምኽሪ እዚ፣ እዚ ንክርስቶስ ክሳዕ ክቐትልዎ ጉባኤ ዝገበሩ፣ ክርስቶስ እንታይ እዩ ገሩ? እንታይ እዩ ሕማሞም ነይሩ? ኣብ ወንጌል ዮሃንስ ካብ ምዕራፍ 2 ጀሚርና፣ ካብታ ኣብ ቃና ናይ ገሊላ ነቲ ማይ ናብ ወይኒ ዝለወጠላ ጀሚሩ፣ እተን ኩለን ምዕራፋት እንታይ ኣለወን? ነናተን ዓብዪ ተግባር ኣለወን። ምዕራፍ 9 እንተ ደኣ ርኢና፣ ነቲ ብዕውሩ ዝተወልደ ጡፍ ኢሉ ናብ መሬት ብምራቑ ጨቃ ዓቢጡ፣ ዓይኑ ድማ ለኺዎ፣ "ኪድ ኣብ ማይ ሰሊሆም ከይድካ ተሓጸብ" ክብሎ ከሎ፣ ተሓጺቡ ክምለስ ከሎ፣ እቲ ካብ ከርሲ ማህፀን ኣዲኡ ዕውር ኮይኑ እተወልደ እንታይ እንዳገበረ ተመልሰ? እናረኣየ ተመልሰ። ክብሪ ንኣምላኽ ይኹን። ዝዓወረ ኣእምሮና፣ ዝዓወረ ልብና ኣምላኽ ድማ ይኽፈተልና። ኣብ ወንጌል ኣብቲ ምዕራፍ 5 እንተ ደኣ ርኢና፣ ብኽልተ ዓሳን ብሓሙሽተ ጎጎን ንኣሽሓት ከም ዘጽገበ፣ ነቲ 38 ዓመት ኣብ ዓራት ዝደቀሰ ከም ዝፈወሰ ዝተፈላለየ። ኣብዛ ምዕራፍ 11 ድማ ንሓዊ ማርያምን ሓዊ ማርታን ነቲ ዝፈትዎ ዝነበረ ኣልኣዛር ምስ ሞተ ድሕሪ ኣርባዕተ መዓልቲ ካብ መቓብር ኣልኣዛር ተንስእ ኢሉ ህይወት ዝሃቦ፣ ካብ ምዉታት ድማ ዘተንስኦ እዩ። እቲ ንቕትለት ጐይታ ዘብቅዖም እምበኣር እንታይ እንተ ደኣ ኢልና፣ ኩሉ ሰናይ ግብሪ ናይ ጐይታ እዩ። ኣብታ ቁጽሪ 45፣ ካብ ሽዑ ኣይሁድ ብዙሓት ናብ ማርያም ዝመጹ ነበሩ እሞ፣ ነቲ ንሱ ዝገበሮ ርእዮም እንታይ ገበሩ? ብዙሓት ኣመኑ። እንታይ ርእዮም? እተን ሓወን መይትወን፣ ሓደ ንሱ ካልኣይ ዘይብለን ኣብ ሓዘን ዝነበራ፣ ድሕሪ ኣርባዕተ መዓልቲ መጺኡ ግና ጐይታ ካብ መቓብር ህያው ገሩ ምስ ኣተንስኦ፣ እቶም ናብ እንዳ ማርያም ዝኸዱ ዝነበሩ ነቲ ተኣምር ሪኦም፣ ነቲ ተግባር ሪኦም እንታይ ገበሩ እዩ ዝብለና? ብኣምላኽ ብእኡ ይኣምኑ ነበሩ። ገሊኦም ድማ ናብ ፈሪሳውያን ከይዶም ድማ እቲ ዝግበር ዝነበረ ድማ ይሕስዉ ይነግሩ ነይሮም። ኣብ ዓለም ሓድሽ ነገር የለን። እዚ ሕጂ እንሪኦ እንሰምዖ ዘለና ቀደም እውን ነይሩ እዩ። ንብድሕሪ ሕጂ ድማ ክህሉ እዩ። ምኽንያቱ ጥበበኛ ሰሎሞን እንታይ ኢሉ? ኣብ ትሕቲ ፀሓይ ዘሎሲ ሓድሽ ነገር የለን፣ እቲ ዝነበረ እዩ ዝደጋገም ኢሉ። እሞ ሓደ ሓደ ግዜ ግደፍ ንሕና የሕሊፍና ንህብሲ የሕሊፎም ክህቡና ከለዉ መሬት ዕንቁ ትኾነና። ነቲ ሰናይ ኣምላኽ እዮም ከምኡ ገይሮሞ። እሞ ኣብ ወንጌል ዮሃንስ ምዕራፍ 12 ቁፅሪ 10ን 11ን ድማ እንታይ እዩ ዝብለና? ብዙሓት ኣይሁድ ብምኽንያት ኣልኣዛር እናኸዱ ብኢየሱስ ይኣምኑ ነበሩ እሞ፣ ሊቃውንቲ ካህናት ንኣልኣዛር ድማ ክቐትልዎ ይደልዩ ነበሩ። ነቲ ገባር ተኣምር ጥራሕ ዘይኮነሲ፣ ነቲ ተኣምር ዝተገብረሉ ድማ እንታይ ገብርዎ? ክቐትልዎ ይደልዩ ነይሮም። ምኽንያቱ እስኻ ካብ ሞት ተዘይትትንስእ፣ ሰብ ሕጂ ንዓኻ ሪኡ ኣይምኣመነን፣ በዓል ደሞ ተሲኡ እዩ። ብምኽንያት ኣልኣዛር ብዙሓት ኣይሁድ ብምኽንያት ኣልኣዛር እናኸዱ ናብ ጎይታ እንታይ ይገብሩ ነይሮም? ይኣምኑ ነይሮም። እዚ ፍሉይ እዩ። ምዉት ዘተንስእ፣ ጎባጥ ዝቕንዕ፣ በሃም ዘዛርብ፣ ንጸማም ከም ዝሰምዕ ዝገብር ኢሎም ብዙሓት ብእኡ ይኣምኑ ነበሩ እሞ፣ እቶም ሊቃውንቲ ካህናት ግና ንኣልኣዛር ክቐትልዎ ይደልዩ ነበሩ። ወተሃደራት ኣይኮነን ዝብለና ዘሎ፣ ሊቃውንቲ ካህናት። ሓደ ሓደ ግዜ ሎሚ ክንጋገ ከለና፣ "ኣቦ፣ ኣንታ ቀሺ ከሎ" ትብሉና፣ እንታይ ደኣ ክገብር? እዚ እዩ ትለሎ። ግን ኣብ ክንዲ ነጥፍኣኩም መገዲ ህይወት ከነትሕዘኩም ጸልዩልና። ግን ሊቃውንቲ ካህናት እዩ ዝብል ዘሎ። ሰራዊት ወተሃደራት ኣይኮነን ዝብል ዘሎ። ነቲ ተኣምር ዝተገብረሉ፣ ነቲ ካብ ሙታት ዝተንስአ ነልኣዛር ንዕኡ እንታይ ገብርዎ? ክቐትልዎ ይደልዩ ነበሩ። ኣብ ወንጌል ማርቆስ ምዕራፍ 3 ቁጽሪ 6 እውን፣ ፈሪሳውያን ድማ ብኡ ብኡ ወፂኦም ከመይ ገሮም ከም ዘጥፍእዎ ምስ ሄሮደሳውያን ኮይኖም ብዛዕባኡ ተማኸሩ። ኩሉ እቲ ምኽሮም እንታይ እዩ? ከመይ ገርና ነጥፍኦ? ከመይ ገርና ንኣልዮ? ንምሕረት፣ ንህይወት፣ ንድሕነቶም መፂኡ ከሎ ግን ከመይ ገሮም ከም ዘጥፍእዎሲ እቶም ፈሪሳውያን ምስ ካልእ ዓልየት፣ ምስ ሄሮደሳውያን ድማ እንታይ ይገብሩ ነይሮም? ከመይ ገሮም ከም ዝቐትልዎ፣ ከም ዘጥፍእዎን ብዛዕባኡ ይመኽሩ ነበሩ። ኣብቲ ወንጌል ሉቃስ ምዕራፍ 23 እንተ ደኣ ርኢና፣ ጲላጦስን ሄሮድስንሲ ብዙሕ ዓመት ጽልኢ ነበሩ እሞ፣ ንክርስቶስ ክሰቕልዎ ዓርቢ መዓልቲ ግን እንታይ ገበሩ ይብለና? ተዓርቁ ይብለና። ካብዚ ከምዚ የድሕነና። ሎሚ ንገባር ሰናይ ከውድቑ ክልተ ብኡሳት ዝነበሩ ዝዕረቑ ኣለዉ። ንኽፍኣት ኢሎም ተፈላለዮም ዝነበሩ ሓደ ዝኾኑ ኣለዉ። ግን ኣየገርምን እዩ። ጲላጦስን ሄሮድስንሲ ብዙሕ ዓመት ጽልኢ ነበሩ እሞ፣ እታ ዓርቢ መዓልቲ ክርስቶስ ዝስቀለላ ንክርስቶስ ክሰቕሉ ግን ተዓርቁ ብለና። ሰብ ክንሰቅል፣ ሰብ ክንጎድእ፣ ክፍኣት ክንገብር፣ ሓጢኣት ክንሰርሕ ዘይኮነስ፣ ንሰናይ፣ ንጽቡቕ ነገር፣ ንምሕረት ክንዕረቕ ኣምላኽና ይሓግዘና። ሽዑ እቶም ሊቃውንቲ ካህናትን እቶም ፈሪሳውያንን ዋዕላ ኣኪቦም፣ "እዚ ሰብኣይ እዚ ብዙሕ ተኣምራት ገብር ኣሎ እሞ እንታይ ንግበር?" ከምዚ እንተሓደግናዮ ኩሉ ብኡ ክኣምን እዩ፣ ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ዝገርም እኳ እዩ። ኣብቲ እዋን እቲ ኣብ መን ግዝኣት እዮም ነሮም? ኣብ ሮማውያን እኳ እዮም ነሮም። ምክንያቱ ብሮማውያን እናተገዝኡ ከለዉ፣ ሮማውያን ኣብ ውሽጦም ከለዉ ሲ፣ በዚ ሰንኪ እዚ ሰብኣይ እዚ ሮማውያን ምድርናን ህዝብናን ክወስዱ እዮም። ሮማውያን መቐዲሞም እዮም ዝገዝእዎም ነይሮም። ግን ኣእምሮ እንድሕር ተዓጽዩ፣ ኣእምሮ እንድሕር ጸልሚቱ፣ ኣብ ቅድሜኻ ዘሎ ኣይትርኢ፣ ትረግጾ እውን ኣይትርእን ኢኻ። ሓደ ካብቶም ናይ ሽዑ ግዜ ሊቀ ካህናት ዝነበረ ቀያፋ ዝበሃል፣ ናይቲ ዓመት እቲኣ ተሸይሙ ዝነበረ ግና፣ "ንስኻትኩም እንታይ ኢኹም? ገለ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእ፣ ኩሉ ህዝቢ ካብ ዝሽገርሲ፣ በጃ እዚ ህዝቢ እዚ፣ ነዚ ሓደ እዚ እንተሞተ ከም ዝሕሸና ንስኻትኩም ኣይትሓስቡን ኢኹም" ኢልዎም። እቲ ዘረባ ብቕንዕና ተዝኸውን እኮ፣ ክርስቶስ ንምንታይ ድዩ መጺኡ? በጃ ኩሉ ንሱ ክሓልፍ፣ በጃ ኩሉ ንሱ ድማ ህይወት ክኸፍል እዩ መጺኡ። እዚ ኣዘራርባ እዚ ግን፣ ክርስቶስ ክመውት እሞ ክዓርፉ እዩ እቲ ነገር። ግን ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር፣ በጃ ህዝቢ ጥራሕ ክመውት ኣይኮነን። ክብሪ ንኣምላኽ ይኹን። ነቶም ፋሕ ዝበሉ፣ ምኽንያቱ ኣብቲ ወንጌል ዮሃንስ ምዕራፍ 10 እንታይ እዩ ዝብለና? ኣብ ካልእ ዘለዋ ድማ ናብዚ መጓሰቲ እንታይ ገብረአን? ክመጻአን እሞ ኣብ ሓደ መጓሰ ክኾነአን፣ ጓሰአን ድማ ሓደ ክኸውን እዩ። ክብሪ ንኣምላኽ ይኹን። እቲ ሓደ ጓሳ መን እዩ? ባዕሉ እዩ። እሞ ነቶም ፋሕ ዝበሉ ደቂ ኣምላኽ ናብ ሓደ ክእክቦም እምበር በጃ ህዝቡ ጥራሕ ክመውት ኣይኮነን። ምክንያቱ ሃዋርያ ጴጥሮስ እንታይ ኢሉ? "ከም ዝተባረራ ኣባጊዕ ፋሕ ኢልና ነበርና" ኢሉ። ከም ዝተባረራ ኣባጊዕ ፋሕ ኢልና ነበርና። ፋሕ ንዝበልና ክእክብ፣ ንዝወደቕና ከተንስእ መጸ። ግን ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ድሕሪ እዚ ኢየሱስ ጥቓ በረኻ ናብ ዘላ ምድሪ ኤፍሬም ናብ እትበሃል ከተማ ኸደ እምበር፣ ኣብ ማእኸል ኣይሁድ ብግልጺ ኣይተመላለሰን። ምስ ደቀ መዛሙርቲ እውን ኣብኣ ተቐመጠ። ምኽንያቱ እቲ ዕለቱ፣ እቲ መዓልቱ ስለ ዘይኣኸለ፣ ካብቲ ከባቢ እንታይ ገበረ? ግልል በለ። እሞ ንሕና ካብዚ እንታይ ኢና ንምሃር? ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ሎሚ እንታይ ንመክር ንሕና? ብምንታይ ንእከብ? እንታይ ንዕልል? እንታይ ዋዕላ ንገብር? ከምቲ ኣብ መእተዊና ዝበልናዮ፣ ንኹሉ ኣኼባ፣ ንኹሉ ዋዕላ፣ ንኹሉ ድማ ምኽሪ የድልዮ እዩ። ምስ መን ከም ንመክር፣ እንታይ ከም ንመክር፣ ምስ መን ከም ንእከብ፣ ብዛዕባ ምንታይ ከም ንእከብ ግና ኣድቂቕና ክንፈልጥ ይግብኣና። ንሓጢኣት ምእካብ ምኽሪ ዋዕላ የድልዮ፣ ንጽድቂ ድማ ምእካብ ዋዕላ ምኽሪ የድልዮ እዩ። ዋዕላና፣ ምኽርና፣ ምእካብና ንጽድቂ ክኸውን ድማ ኣምላኽ ባዕሉ ይሓግዘና። ጽድቂ እናገበርና ንሰናይ ንጽቡቕ ተኣኪብና ሓሳረ መከራ እንተረኸብና እንታይ ኣሎና? ዓስቢ ኣሎና። ምኽንያቱ ዓለም እንተጸልኣትኩምሲ ኣይትገረሙ፣ ንዓይ ኣቐዲማ ጸሊኣትኒ እያ። ዓለም ነቶም ናተይ እያ ትፈቱ ኢሉ። ንሕና ክንሕመ ክንውቀስ ንኽእል ኢና፣ ግን ከምቲ ንሕመዮ ከምቲ ንውቀሶ ኮይንና ጥራሕ ከይንጸንሕ። እታ ኣቐዲመ ጠቒሰያ ዝነበርኩ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 17፣ ሕማቕ እናገበርኩም እከይ እናገበርኩም ሓሳረ መከራ ካብ ትጸግቡሲ፣ ሰናይ እናገበርኩም ሓሳረ መከራ እንተጸገብኩም ይሕሸኩም። ሕማቕ እከይ እናገበርካ ሓሳረ መከራ ምጽጋብ፣ ኣብዚ ሓሳረ መከራ፣ ኣብ ሰማይ ድማ ሓሳረ መከራ እዩ። ሰናይ እናገበርካ፣ ጽቡቕ እናገበርካ፣ እዛ ጽቡቕ ዘይብላ ዓለም ጽቡቕ ተዘይፈደየካ ግና ኣብ ሰማይ እንታይ ኣለካ? ሰናይ ነገር ኣለካ። ሕማቕ እናገበርኩም ሓሳረ መከራ ካብ ትጸግቡሲ፣ ሰናይ እናገበርኩም ሓሳረ መከራ እንተጸገብኩም ይሕሸኩም። ኣምላኽና ካብ ዝጅምር ክሳዕ መወዳእታ ኩሉ ነገሩ እንታይ እዩ? ሰናይ። ካብ ዕለተ ልደቱ ክሳብ ዕለተ ሞቱ ግን ዓለም ጽቡቕ ጌራቶ ድያ? ጽቡቕ ኣርእያቶ ድያ? ጽቡቕ ተዛሪባህሉ ድያ? ብጽቡቕ ተቐቢላቶ ድያ? ኣይኮነን። እሞ ንሕና ድማ ናቱ ስለ ዝኾንና፣ እቲ ዝፈጠራ ንዓለም፣ እቲ ኩሉ ዝኽእል እኳ ብጣዕሚ ዘይተቐበለቶ፣ ዘየኽበረቶ፣ ዝጸልኣቶ፣ ዝሰጎጎቶ፣ ንዓይ ንዓኻትኩም ክንሓልፍ ኢልና ዝመጻእና እሞ ብዙሕ ነገር ክትገብረና ትኽእል እያ። ንዓኣ ተዘይመሲልና ብዙሕ ነገር ክትገብረና ትኽእል እያ። ግን ካብ ንዓኣ መሲልና ተጣቕዓልና፣ ንዓኣ ከይመሰልና ምእዛዝ ኣቢና፣ ንዓለም ከይመሰልና ሓሳረ መከራ እንተጸገብና፣ ዳሕራይ መወዳእታና እንተጸበቐ ይሕሸና። ከምቲ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 11 ቁጽሪ 1 እንታይ ኢሉ? ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ እንታይ ግበሩ? ንዓይ ምሰሉ። ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ። ብምንታይ እዩ መሲልዎ ሃዋርያ ጳውሎስ ንክርስቶስ? ኩሉ ሓሚሙ ድዩ መይቱ ሃዋርያ ጳውሎስ? ኣይኮነን። ክንደይ ግዜ ተገሪፉ፣ ብኾርማጅ ተኣሲሩ፣ ከትኪቶም፣ መይቱ ኢሎም ካብ ከተማ ወጻኢ ደርብዮሞ። መወዳእታ ድማ ክሳዱ ብሴፍ ድማ ኣብ ኣደባባይ ሮማ ድማ ህይወቱ ከፊሉ ሰማዕትነት ተቐቢሉ። እሞ ከምቲ ኣነ ንክርስቶስ ዝመስሎ ዘለኹ፣ ንስኻትኩም ድማ ንዓይ ምሰሉ። ሓደ ሓደ ግዜ ገለ ክመጽእ ከሎ፣ "እባ ንዓይ ከምዚ" ንብል ኢና። እሞ ንክርስቶስ እኳ እዛ ዓለም ኩሉ ካብ ገበረቶ፣ ንዓይ ንዓኹም እሞ ካልእ ትገብረና። እሞ ከምቲ ኣምላኽና ሰናይ፣ ጽቡቕ፣ ቅኑዕ እናገበረ እዛ ዓለም ኩሉ ዝገበረቶ፣ ንሕና ድማ ንኣምላኽና ክንመስል፣ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ እንተጸገብኩም ይሕሸኩም። ምኽንያቱ ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። እንታይ ስለ ዝገበረ? ምዉት ስለ ዘተንስአ። ነቲ ተኣምር ሪኦም ብዙሓት ናብኡ መጺኦም ስለ ዝኣመኑ፣ ብዙሓት ናብ መገዲ ህይወት ስለ ዝተመልሱ። እግዚኣብሔር ኣምላኽና ኣብ ሰናይ፣ ኣብ ጽቡቕ ዋዕላ፣ ኣብ ሰናይ ምኽሪ ዝሳተፋ ነፍሳት ይሃበና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምን ድማ ኣብ ትገብርዎ ጸሎት ኩሉ እግዚኣብሔር ኣምላኽና ጽን ኢሉ ይስማዕኹም። ንዝመጽእ ዘሎ ረቡዕ ምሸት ኣይኮነን ምህልላና፣ ምኽንያቱ መድኃኔ ዓለም ኣብ ዓመቱ እዩ። ንግሆ ሰዓት 6 ክሳዕ ፍርቂ መዓልቲ ማህሌት ኣሎና፣ ፍርቂ መዓልቲ ድማ ቅዳሴ ክንኣቱ ኢና ማለት እዩ። እሞ እንቶም ኣብ ስራሕ ንውዕል ምናልባት ምሸት ከይንደክም ኢልና ኢና። ዕርፍቲ ተረኺብና ኣንጊህኩም ተመጺኹምና ድማ ደስ ብለና እሞ ናይ ሽዑ ሰባት ግበረና። ሰንበት እውን ክንሕብር ኢና። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርክ ጉባኤና፣ ባርክ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ህልውና እዩ፣ ጋሻይና እዩ። እግዚኣብሔር ህልውና እዩ፣ ጋሻይና። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ። ድኻምና ዝጸውር፣ በደልና ዝዕገስ፣ ፍጹም ከይንመውት ደምና ዝፍውስ፣ ትጉህ ሓላዊና፣ ፍጹም ዘይታኽል፣ ምሳና ውዒሉ፣ ምሳና ዝምልስ፣ እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ እስከ ንዘክሮ ዘሕለፍናዮ ህይወት፣ ተስፋና ኣኺሉ ክንምለስ ካብ ሞት። ትማሊ ውሑዳት ሎሚ ኣእላፍ ኮይና፣ ስራሕ ኣምላኽና እዩ ኣይኮነን ካባና። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ግዜና ኣኺሉ ሓድሽ ምዕራፍ ንኽፈት፣ ህይወት ንረኽበሉ፣ ምስጋና ነቕርብ ብሓባር ንስሙ። ኢየሱስ ክርስቶስ ሰላም ዓለሙ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ንዑ ናብ ቤት ኣምላኽ ብመንፈስ ክንዓቢ፣ ይጽውዓና ኣሎ ንኽፈተሉ ልቢ። ጻውዒት ናይ ጐይታ ሸለል ኣይንበሎ፣ ሓቀኛ ዕረፍቲ ኣብ ቤቱ እዩ ዘሎ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት ኣብ ዝኾነ ቦታ፣ ብጸጋኻ ብምሕረትካ መድሓኒ ባዕልኻ፣ ብጸጋኻ ብምሕረትካ መድሓኒ ባዕልኻ፣ ሎምስ እየ ኣነ ተታሊሉ፣ ናባኻ ቀሪበ ምሕረትካ ክሕሉ። ሎሚ ወሲነ ሕግኻ ክኽተሎ። ብጸጋኻ ብምሕረትካ መድሓኒ ባዕልኻ፣ ብጸጋኻ ብምሕረትካ መድሓኒ ባዕልኻ። ናይ ዓለም መከራ እንተበዝሓኒ፣ ዛነትያ ሰይጣን እንተሓንኮለኒ፣ ኩሉ ቅዶ ምዘዘይ ኣለኒ። ብጸጋኻ ብምሕረትካ መድሓኒ ባዕልኻ፣ ብጸጋኻ ብምሕረትካ ምድሓኒ ባዕልኻ። ሃበኒ። ብጸጋኻ ብምሕረትካ መድሓኒ ባዕልኻ። ብጸጋኻ ብምሕረትካ መድሓኒ ባዕልኻ። ከምቲ ዝደልየኒ መታን ክዓየልካ፣ ጸጋኻ ኣብዝሓለይ ጎይታይ ሓደራኻ። ተቆጻጸር ህይወተይ ምርሓኒ ባዕልኻ። ብጸጋኻ ብምሕረትካ መድሓኒ ባዕልኻ። ብጸጋኻ ብምሕረትካ መድሓኒ ባዕልኻ። ናብ ኣምላክ ክማዕኩባ ኣእዳወይ የልዕል ናባኻ። ካብ ምቑርማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላክ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላክ የማዕቆባ፣ ኣእዳወይ የልዕል ናባኻ። ካብ ምቑርማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላክ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላክ የማዕቆባ፣ ኣእዳወይ የልዕል ናባኻ። ካብ ምቑርማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላክ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ኣሜን። ዘቕረብናዮ ለመና፣ እንጾሞ ዘለና ጾም፣ ኩሉ ንስኻ እትርእዮ፣ ንስኻ እትቕበሎ፣ ንስኻ እትሰምዖ ግበረልና። ኣሜን። ከም ትቕበሎ፣ ከም ትሰምዖ፣ ከም ትርእዮ ገርና ክንጸውም እምነት ወስኸና። ኣሜን። መንፈስካ ምርሓና። ኣሜን። ካብ ልምዲ፣ ካብ ባህሊ ወጺእና፣ ብእምነት ተመሪሕና፣ ብእምነት ተመሊእና፣ ብመንፈስካ ተመሪሕና ክንጸውም፣ ክንጽሊ፣ ክንምህለል ንስኻ ሓግዘና። ኣሜን። ንስኻ ናይ ልቢ ትርኢ ኣምላኽ ኢኻ እሞ፣ ልብና ኩሉ ንስኻ ትርእዮ፣ ንስኻ ትቆጻጸሮ ኩሉ በለና። ኣሜን። ሰላም ኣጀሚርካ ብሰላም ኣፈጽመና። ኣሜን። ዕለተ ሆሳዕናኻ ብርሃነ ትንሳኤኻ ብደሓን ሰላም ኣብጽሓና። ኣሜን። ኩሎም ወሊድና ነዕብዮም ዘለና ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ንስኻ ንኹሎም ትፈልጦም ኢኻ እሞ፣ ከም ሓደ ሰብ ገርካ እውን ኩሎም ክትፍውሶም ትኽእል ኣምላኽ ኢኻ እሞ፣ ስለ ኩሎም ሕሙማት ንልምነካ። ኣሜን። ብዓይኒ ምሕረትካ ጠምተና። ኣሜን። ሓዘን ዘለዉ ኣጸናንዓና። ኣሜን። ዝዓረፉ መንግስትኻ ውሰደና። ኣሜን። ጠምዮም ጸሚኦም ዘለዉ ምሳሓልና። ኣሜን። ስጋ ኣብ ነፍሲ ዝተኣስረ ፍትሓልና። ኣሜን። ፋሕ ዝበሎ ኣክበልና። ኣሜን። ኣብ ጸበባ፣ ኣብ መከራ፣ ኣብ ሽግር ዘለዉ ድማ መሰሎ ፍጠረሎም። ኣሜን። ነቶም ከም ሰብ ክብሪ ስኢኖም፣ ፍትሒ ስኢኖም፣ ኣብ ገልታዕታዕ፣ ኣብ ሕሰም፣ ኣብ ማእሰርቲ፣ ኣብ መውቃዕቲ ዘለዉ ኣብ ሱዳን ይኹን ኣብ ዝተፈላለየ ኩርናዓት ዓለም ወገናትና ድማ እስኻ ቆላሕ በለልና። ኣሜን። ጀካኻ ጠበቓ የብልናን። ምስቶም ኤምባሲኦም ይጠርዓሎም፣ ዓገብ ይብለሎም፣ ወገን ይኾኖም እዩ። ንዓና ግና ብጀካ ንስኻ ወገን የብልናን። ነቶም ኣብ ጭንቂ ኣብ መከራ ዘለዉ ህዝብና ንስኻ ወገን። ኣሜን። ወገን ኩኖም። ኣሜን። ወገን ኩኖም። ኣሜን። ነቶም ዘጋፍዑ ዘለዉ ድማ እግዚኣብሔር ኣምላኽና ንሰብ ይገፍዑ ከም ዘለዉ ተረዲኦም ሰብ ግበሮም። ኣሜን። ሰብ ግበሮም። ኣሜን። ሰብ ግበሮም። ኣሜን። ናይ ከርተት፣ ናይ ስደት፣ ናይ መግፋዕቲ፣ ናይ ሕሰም ዘመን ይኣክል ኢልካ ናይ ዕረፍቲ ናይ ምትእኽኻብ ዘመን ኣምጽኣልና። ኣሜን። ዓድና ስለ ዘይጠዓመና ኢና ኣብ ዝኸድናዮ ከም ኣቕሓ፣ ከም ሓደ ንብረት ገልታዕታዕ ንብል ዘለና። ሰላም ናፈቕቲ ዘይኮንና ኣብ ዓድና ኮይንና ሰላም ኣስተማቐርቲ። ኣሜን። ሰላም ኣስተማቐርቲ ግበረና። ኣሜን። ሰላም ኣስተማቐርቲ ግበረና። ኣሜን። ይኣክል በለና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእክት ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ሰማይ ስምካ ይቀደስ፣ መንግስትኻ ትምጻእ፣ ሰማይ ይኹን። ደልና ብረከም ዝሓደና ወደልና ሰናይ መንግስትን ሓይልን ክብርን ንዘለኣለም ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካሊእ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ወአምሳለ ሕፃናት በበስምክሙ ኩኑ ፍቱሓን ወንጹሓን ይረስየነ ኩሉ ሰናያት። እግዚኦ መሐረነ ክርስቶስ በል 10። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን።